እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ ድምፂ መድረኽ፣ ሎሚ ዓርቢ 10 ሓምለ 2015 እዩ። ኣብ ናይ ሎሚ መደብና ፈለማ ዕለታዊ ዜና ክቐርብ እዩ። ካብኡ ቀጺልና ዴሞክራሲ እንታይ እዩ ብዝብል ኣርእስቲ ብናጽነት እምነቱ ዝተዳለወ ዓንቀጽ ከነስዕበልኩም ኢና። ብድሕሪ እዚ ምስ ተጣባቂ ሰብኣዊ መሰላት ስሌማን ኣደም ሁሴን ዝገበርናዮ ቃለ መሕትት ናይ መወዳእታ ክፋሉ ከነቕርበልኩም ኢና። ክሳብ ፍጻሜ መደብና ድማ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ ድምፂ መድረኽ፣ ከመይ ትቕንዩ? ንሎሚ ዓርቢ 10 ሓምለ 2015 ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ስርዓት ህግደፍ ናብ ምንቅስቓስ ደምሒት ዘውሕዞ ዘሎ ሓገዛት ልዕሊ ካልእ እዋን ይዛይድ ምህላው ተገሊጹ። ኣብ ዓሰብ ኣብ ካምቦ ኣስመራ ብዝፍለጥ ኣከባቢ ኣብ ውሽጢ ገዛ ኮይኖም ዝጽልዩ ዝነበሩ 16 ተኸተልቲ እምነት ጴንጠቆስጤ ብኣባላት ጸጥታ ስርዓት ህግደፍ ከም እተኣስሩ ተገሊጹ። ስርዓት ህግደፍ ንደቅኹም ገንዘብ ከፊልኩም ዶብ ኣስጊርኩም ኢሉ ንዝኸሰሶም 19 ሽማግለታት ወለዲ ኣብ ዓዲ ኣቤቶ ኣሲሩ። ዝኸበርኩም ሰማዕትና፣ ኣርእስታት ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። ኣብ ከባቢ ዓገመዳን ማይ ውዑይን ፍሉይ ወተሃደራዊ ታዕሊም ክወስዳ ዝጸንሓ ክልተ በራጌድ ናይቲ ኣብ ሰሜናዊ ክፋል ኢትዮጵያ ክልል ትግራይ ወተሃደራዊ መጥቃዕትታት የካይድ ምህላው ዝንገረሉ ምንቅስቓስ ደምሒት ናብ ከባቢታት ተከዘን ኦም ሓጀርን ኣትየን ምህላዋን ምንጭታት መድረኽ ሓቢሮም። እቶም ምንጭታት እተን ብሜጀር ታደሰ ተኽለ እናተማእዘና ወተሃደራዊ ታዕሊም ክወስዳ ዝጸንሓ በራጌድ ብ9 ሓምለ 2015 ናብቲ ኣብ ተከዘን ኦም ሓጀርን ዝርከብ ንጡፍ ተዋጋኢ ኣሃዱታት ከም እተጸንበራ ገሊጾም። እቶም ዝተዓለሙ ሰራዊት ናብቲ ንጡፍ ተዋጋኢ ኣሃዱ ይጽንበሩሉ ኣብ ዝነበሩ እዋን ብጉጅለ ባህሊ ደምሒት ምዝንጋዕ ከም እተገብረሎምን ኣብቲ ኣጋጣሚ ብሪጋደር ጄኔራል ተኽለ ክፍላይ ማንጁስ ከም እተረኽበን እቶም ምንጭታት ሓቢሮም። ንሰራዊት ደምሒት ኮነ ካልኦት ተቃወምቲ ውድባት ኩለንትናዊ ደገፍ ዘቕርብ ስርዓት ህግደፍ ብ8 ሓምለ 2015 እውን ከም ጸባን ሽኮርን ዝኣመሰለ ሃለኽቲ ዝጸዓና ክልተ ዓበይቲ መካይን ኣብ ከባቢ ጎልጅ ኣብ ዝርከብ መኽዘን ጽዕነተን ከም ዘራገፋ ዘቃልዑ እሙናት ምንጭታትና ኣብቲ ወተሃደራዊ ግጥም ዝተወግኡ ኣባላት እቲ ሰራዊት ኣብ ሆስፒታላት ተሰነይን ባረንቱን ሕክምናዊ ረድኤት ይወሃቦም ከም ዘለውን ኣረዲኦም። ብሰንኪ ሃዋኺ ተግባራት ስርዓት ህግደፍ ህዝቢ ኤርትራ ኣብ ዘየድሊ ጸገምን ሽግርን ከይኣቱ ዘሰከፎም እቶም ምንጭታት ቀዳማይ ሚኒስተር ኢትዮጵያ ሃይለማርያም ደሳለኝ ብ6 ሓምለ 2015 ንፓርላማ ሃገሩ ኣብ ዘስምዖ ወግዓዊ መደረ ስርዓት ህግደፍ ንዕጡቓት ጉጅለታት ኢትዮጵያ እናዕጠቐን እናመወለን ንጸጥታዊ ርግኣት ኢትዮጵያ ዞባን ይህወኽ ስለ ዘሎ ሃገሩ ኣብ ልዕሊ ስርዓት ተመጣጣኒ እትብሎ ስጉምቲ ክትወስድ ከም እትኽእል ኣጠንቂቑ ነይሩ። ስርዓት ህግደፍ ኣብ ኤርትራ ንዘዕቆቦም ተቃወምቲ ውድባት ኢትዮጵያ ደምሒትን ካልኦትን ኩለንትናዊ ደገፋት ከም ዝገብረሎም መርማሪ ጉጅለ ንጉዳይ ኤርትራን ሶማልን ሞኒቶሪንግ ግሩፕ ኣብ ጸብጻቡ ከም ዘስፈሮ ዝዝከር እዩ። ብካምቦ ኣስመራ ብዝፍለጥ ወደባዊት ከተማ ዓሰብ ኣብ ውሽጢ ገዛ ኮይኖም ዝጽልዩ ዝነበሩ 10 ደቂ ኣንስትዮ ዝርከብኦም 16 ተኸተልቲ እምነት ጴንጠቆስጤ ብኣባላት ጸጥታ ስርዓት ህግደፍ ከም እተመቕሑ ምንጭታት ድምፂ መድረኽ ካብ ከተማ ዓሰብ ኣቃሊሖም። እቶም ኣመንቲ በቶም ኣባላት ጸጥታ እናተገርፉን እናተኸላበቱን ኣብ ከተማ ዓሰብ ዓዲ ንፋስ ተባሂሉ ኣብ ጽዋዕ ቦታ ኣብ ዝርከብ ተሃድሶ እዚ ምብራቕ ከም እተወስዱ ዘረድኡ ምንጭታትና ኣብ ልዕሊ እቶም ንጹሃት ዜጋታት ብእዋኑ ከቢድ ኣካላዊ ሃስያ ወሪዱ ከም ዘሎ ኣተሓሳሲቦም። ስርዓት ህግደፍ ኣብ ልዕሊ ምእመናን ከቢድ ስጉምቲ ከም ዝወስድን ኣብ ዝተፈላለየ ምስጢራውያን ኣብያተ ማእሰርትን መዳጎኒ መዓስከራትን ሓይሩ ከም ዘሳቕን ዝሓበሩ እቶም ምንጭታት፣ ክፍሊ ነጻነት እምነት ሕቡራት መንግስታት ኣሜሪካ፣ ኣምኒስቲ ኢንተርናሽናል፣ ኣህጉራዊ ሓለዋ ሰብኣዊ መሰላት ካልኦትን ስርዓት ህግደፍ ናጽነት ኣምልኾ ብዘይምኽባሩ ብቐጻሊ እየን ዝወቕስኦ። ኣብ ከተማ ዓሰብ ዝርከቡ ምንጭታትና ወሲኾም፣ ኣባላት እዚ ምብራቕ ንመራኸቢ ብዙሃን ተቃወምቲ ከይሰምዑን መንፈሳዊ መልእኽቲ ንዘመሓላልፋ መስመራት ሬድዮ ከይከታተሉን ዘጠንቅቕ ጽሑፋዊ ሓበሬታ ከም ዝተዋህቦም፣ እዚ ድማ እቲ ስርዓት በተን ኣብ ልዕሊ ህዝብና ንቕሓት ንኽበርኽ ዝሰርሓ ዘለዋ ማዕከናት ዜና ክሳዕ ክንደይ ርዒዱ ከም ዘሎ ዘነጽር ከም ዝኾነ ኣረዲኦም። ስርዓት ህግደፍ ንደቅኹም ገንዘብ ከፊልኩም ዶብ ኣስጊርኩም ኢሉ ንዝኸሰሶም 19 ሽማግለታት ወለዲ ኣብ ዓዲ ኣቤቶ ኣሲሩ ከም ዘሎ ምንጭታትና ካብቲ ከባቢ ኣቃሊዖም። እቲ ምእሳር ካብ 3 ሓምለ 2015 ዝጀመረ ከም ዝኾነን ዛጊት ኣብ ልዕሊ እቶም ተኣሲሮም ዘለዉ ወለዲ ዝግበር ዘሎ ኣተሓሕዛ ድማ ኣዝዩ ተሪር ምዃኑ ዘተሓሳሰቡ ምንጭታትና፣ እቲ ወለዲ ናይ ምእሳር ስጉምቲ ዝቕጽል ከም ዝመስል እውን ኣሚቶም ኣለዉ። ካብ ከተማ ኣስመራ ናብ ኢትዮጵያ መንእሰያት ተሰጋግር ነይርካ ተባሂሉ ዝተቐየደ ዓይኖም ገብረ መድህን ዝተባህለ ዜጋ፣ ኣስማት ናይ 24 ስድራ ቤታት ድሕሪ ምሕላፉ፣ እዚ ናይ ምእሳር ስጉምቲ ይውሰድ ከም ዘሎ ንምምኽናይ ብኣባላት ጸጥታ ስርዓት ህግደፍ ዝተፈላለዩ ተዋስኦታት ይንዛሕ እኳ እንተሎ፣ መሰረታዊ ምኽንያት ምእሳር እቶም ወለዲ ግን ልዑል ገንዘብ ከፊሎም ክፍትሑ ንምቕሳቦም ጥራይ ከም ዝኾነ እዩ ዝንገር ዘሎ። መሰረታዊ ጠንቂ ስደት ህዝብና ባዕሉ እቲ ስርዓት ኮይኑ እናሃለወ፣ ንምንታይ ተሰዲድኩም ወይ ድማ ደቅኹም ሰዲድኩም ኢልካ ንጹሃት ዜጋታት ከተጋፍዕ ውዱዕ ከም ዘይኮነ እዮም ሓያሎ ወገናት ዘተሓሳስቡ። ምሕደራታት ኣብያተ ማእሰርቲ ስርዓት ህግደፍ ስሩዕነት ዘይወሰነ ኣብ ስስዕታዊ ድሌት ሓለፍትን መርመርትን ጥራይ ዝዓልብ ከም ዝኾነ ዘረድኡ ምንጭታትና፣ ሓለፍቲ ኣብያተ ማእሰርቲ ንዝደለይዎ ዜጋ እናሓየሩ ልዑል መጠን ገንዘብ ከፊሉ ጥራይ ክወጽእ ክግድዱ ምርኣይ ከም ልሙድ ተወሲዱ ምህላዉ ይፍለጥ። ኣባላት ሃገራዊ ድሕነት፣ ጸጥታ፣ ከምኡውን ሓለፍቲ ኣብያተ ማእሰርትን መርመርትን ኣብ ልዕሊ ሓያሎ ኤርትራውያን ሰብ ጸጋ ኣብ ባይታ ዘየሎ ክሲ እናመስርሑ ብምድጓን ንብረት ገንዘብ ኣብ ምርሳይ ይዋፈሩ ከም ዘለዉ እዩ ብቐጻሊ ዝግለጽ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እዚ ክትሰምዕዎ ዝጸናሕኩም ነይሩ። ምስ ተረፉ መደባትና ንሓድገኩም። ሰላም። እዚ ድምፂ መድረኽ ኤርትራውያን እዩ። ዴሞክራሲ እንታይ እዩ? ብናጽነት እምነቱ። ኣብ መላእ ዓለም ካብ ዘለዋ ብሕቡራት ሃገራት ኣፍልጦ ዝረኸባ 193 ሃገራት፣ እተን 123 ጥራይ እየን ዴሞክራሲያውያን ምዃነን ዝንገረለን። እዚ ማለት ከኣ ልዕሊ ፍርቂ ካብዘን ሃገራት ብእተፈላለየ መልክዑ ንህዝቡ ዘሳትፍ መንግስቲ ኣቑመን ይርከባ። እምበኣርከስ ዴሞክራሲ ኢልና ክንዛረብ እንከለና ኣምሩ እንታይ ማለት እዩ? እቲ ብዛዕባ እዚ ኣምር ዝወሃብ ክውን መብርሂ እንታይ ይመስል? ዴሞክራሲ ብምንታይ ዝቖመ እዩ? ኣብ ህንጸት ዴሞክራሲ ዘገድሱ ባእታታት ኣየኖት እዮም? በዚ መልክዑ ንእተመስረተ መንግስቲ ዘጎልብትዎ ኣገደስቲ ንጥፈታት ከ ኣየኖት እዮም? ብልጫታት ዴሞክራሲያዊ መንግስቲ እንታይ እዩ? ነፍሲ ወከፍ ሰብ ዴሞክራሲ እንታይ ማለት ምዃኑ ይዕበ ይንኣስ ነናቱ ግንዛበ ከም ዘለዎ ኣየማትእን እዩ። ዴሞክራሲ ዝብል ቃል መሰረቱ ካብ ግሪክ ምዃኑ ተደጋጋሚ እንሰምዖ መብርሂ እዩ። ኣመሓደረ፣ መርሐ ማለት ድማ እዩ። ቃል ብቓሉ ኸኣ ዴሞክራሲ መንግስቲ ናይ ህዝቢ ወይ ከኣ ናይ ሓፋሽ ተባሂሉ ክትርጎም ይከኣል። ዴሞክራሲ ብመንግስታዊ ቅርጹ ካብ ንጉሳዊ፣ ውልቀ መላኽን ዲክታቶራውን መንግስቲ እተፈልየ እዩ። መንግስቲ ናይ ህዝቢ ወይ ከኣ ብህዝብን ንህዝብን ዝብል ኣዝዩ ዝውቱር ዘይቤ ዴሞክራሲ ሰሚዕኩም ኣለኹም። ብኻልእ ኣዘራርባ መንግስቲ ካብ ህዝቢ ይመጽእ፣ ስለ ረብሓ ህዝቢ ድማ እቲ መንግስቲ ብህዝቢ ይመሓደር። ሰብኣዊ መሰላት ሓደ ካብ ባእታት ዴሞክራሲ ኢልካ ጥራይ ብቐሊሉ ዝሕለፍ ኣይኮነን። ሓደ ዴሞክራሲያዊ ስርዓት ቀርጢን ቀሪዑን ንኽዓዪ ሰብኣዊ መሰላት ኣገዳሲ ቅድመ ኩነት እዩ። ምዕባለን ፍልቀትን ሰብኣዊ መሰላት ወዲ ሰብ ብዴሞክራሲ ምስ ዝነብር ጥራይ እዩ ክውን ዝኸውን። ስልጣን መንግስቲ ምስ መሰል ዘይሻራውነትን ምትእትታው ሰበ ስልጣን ዘይብሉን ርእሱ ዝኸኣለ ምሕደራን ምስ ዝተኣሳሰር፣ ከምኡውን ኣብ ቅድሚ ከምዚ ዝኣምሰለ ፍትሒ ኩሎም ሰባት ብማዕረ ምስ ዝጥመቱ ጥራይ እዩ ሰብኣዊ መሰላት ዝቐርጡ። ብተመሳሳሊ፣ ኣብ ዝኾነ ዓይነት ዴሞክራሲ ፍርዳዊ ኣካል ዘይሻራውን ርእሱ ክኢሉ ዝመሓደርን ምእንቲ ክኸውን፣ ኣብ መንጎ ኣካላት መንግስቲ ንጹር ደረት ስልጣን ክህሉ ይግባእ። ሰለስቲኦም ኣካላት መንግስቲ፣ ሓጋጊ፣ ፈጻምን ፈራድን ኣካላት፣ እቲ ሓደ ኣብቲ ናይቲ ካልእ ደረት ስልጣን ከይተኣታተዉ፣ ነንሓድሕዶም እናተመላልኡ ምስ ዝሰርሑ ጥራይ እዮም ጥዑይ መንግስቲ ከቑሙ ዝኽእሉ። ከም ውጽኢቱ፣ ኣብ መንጎ ዴሞክራሲ፣ ሰብኣዊ መሰላትን ምቕርሐ ስልጣንን ስሉሳዊ ዝምድናን ይፍጠር። ሓደ ሰብ ብመንግስቲ ዝኾነ ዓይነት ማህሰይቲ ንኸይወርዶ፣ ጭውነትን ሰብኣዊ ክብረትን ክዕቅብ ዝከላኸለሉ ሰብኣዊ መሰላት ኣለዎ። ክውለድ እንከሎ ኣትሒዙ ነዞም መሰላት ሒዙ ስለ ዝፍጠር፣ ብውሕዱ ብፍልስፍና ሰብኣዊ መሰላት መንግስቲ ነዞም መሰላት ጓንዮም ኣይከኣሎን። እዞም መሰላት እዚኣቶም እዮም እምበኣር ብዓለም ለኸ፣ ብሃገር፣ ብኸባቢ ወይ ብስድራ ቤት ደረጃ ንህይወት ሓደ ሕብረተሰብ እናመሓደሩ ንመሰረታት ሰብኣዊ ዝምድናታት ዘቑሙ። ነፍሲ ወከፍ ዜጋ ኣብ ፖለቲካዊ ህይወት ማሕበረሰቡ ብዘይ ቀይዲ መታን ክዋሳእ ጽላል ዝኾንዎ ፖለቲካውን ሲቪላውን መሰላት ኣለዎ። ኣብዚ ጉዳይ እቶም ኣዝዮም ኣገደስቲ መሰላት ንናጽነት ምግላጽ ሓሳባትን ናጽነት ፕረስን ዝምልከቱ ጥራይ ዘይኮነ፣ እንተላይ ናይ ምትእኽኻብን ማሕበር ናይ ምቋምን ናጽነት የውሕሱ። ኣቐዲሞም እተጠቕሱ ቁልፊ ባእታታት ዝሓቖፉ ዴሞክራሲ ጽኑዕ መሰረት ዘለዎን ዘላቕን ኢሎም ዝሓስቡ ውሑዳት ኣይኮኑን። ዴሞክራሲ ግን ከምቲ ዘይንቕነቕ መሰረት ዘለዎን ንዘመናት ዘይቅየርን ኣጸቢቑ እተነድቀ ህንጻ ኣይኮነን። ዴሞክራሲ ብቐጻሊ ክሕብሓብን ክጉልብትን ዝግባእ መስርሕ እዩ። እምበኣር ሰለስተ ኣካላት መንግስቲ ምህላዎም፣ ኣብ ሕጋዊ ምርጫታት ዝሳተፉ ድሉዋት ዜጋታት ምህላዎም፣ መራሒ ሃገር ኮነ ከንቲባ ኣብ ነፍሲ ወከፍ 4 ወይ 5 ዓመታት ምምራጽን፣ ህላዌ ሓያል ፖለቲካውያን ሰልፍታትን ወዘተ ጥራይ ንህንጸት ስልጡን ዴሞክራሲ ምኽኑይ ኣይገብሮን። ዴሞክራሲ ሓፋሽ ህዝብን ኩሎም ፖለቲካውያን ጉጅለታትን ዝሳተፍዎ ክኸውን የድሊ። ዴሞክራሲ ንኹሉ ኣባል ሕብረተሰብ ዘማእከለ መትከላት ምስ ዝሰርዕ ጥራይ እዩ ክስርትን ክጉልብትን ዝኽእል። ፖለቲካዊ ባህሊ፣ ኣተሓሳስባን ኣካይዳን ሓንቲ ሃገር ኣብ ዴሞክራሲያዊ ክብርታት ሰሪቱ ናብኡ ዝኣንፈተ ክኸውን ይግባእ። ኣብ ኤርትራ ዴሞክራሲ ካብ ግዜ ሓርነትን ቅድሚኡን ኣትሒዙ ንልዕሊ ርብዒ ዘመን እናተሰጋገረ ክመጽእ ዝጸንሐን እተጠልመን ባዶ ፖለቲካዊ መብጽዓ እዩ። እዋኑ ኣይኮነን እናተባህለ ካብ ነዊሕ ክሰጋገር ዝጸንሐ መስርሕ ህንጸት ዴሞክራሲያዊ ትካላት ዘመን ኣምጽኦ ፋሽን ብዝብል ሓረግ ክግለጽ ካብ ኣፍ መራሕቲ ኤርትራ ተደጋጋሚ ስሚዕና ኣለና። እረ ሕሉፍ ሓሊፉስ መስርሕ ህንጸት ዴሞክራስን ክብረት ሰብኣዊ መሰላትን ኣብ ኤርትራ ፍጹም ዘይሕሰብ ምዃኑ ሓንሳእ ዘይኮነ ብዙሕ ሳዕ ብንዕቀት ደርጒሖምልና እዮም። እዚ ብህዝቢ ከይተመርጸ ንዝሓለፈ 24 ዓመታት ኣብ ኮረሻ ስልጣን ዝርከብ ፕረዚደንት ኢሳያስ ኣብ ዝኾነ ይኹን ግዜ ስልጣኑ ንዝቕጽል ወለዶ ከረክብ ፍቓደኛ ዘይምዃኑ በዚ ዝስዕብ መንገዲ ኣነጺሩልና እዩ። እዚ ዘረባታት እዚ፣ እዚ ሕጂ ፋሽን ኮይኑ ዴሞክራሲ ዘይዴሞክራሲ፣ ብዙሕነት ሰልፍታት፣ ከምኡታት ዝበሃል ምህውታት ኣብዛ ሃገር ክመጽእ ኢሉ ዝሓስብ ሰብ ኣሎ እንድሕር ኮይኑ ኣብ ካልእ ዓለም ወይ ኣብ ወርሒ ከይዱ ክሓስብ ክኽእል ኣለዎ ኢሉና። ስለ ናጽነትን ልኡላውነትን ደሙን ረሃጹን ዝገበረ ኤርትራዊ ሞሳኡ ዴሞክራስን ሰብኣዊ መሰላትን ዘንገሰት ሃገር ክትከውን ምተገብአ። ንኤርትራ ካብ ህዝባዊ ግንባር ወጻኢ ካልእ ኣማራጺ ሓይሊ ኣየድልያን እዩ ዝመዝሙሩ ህግደፍ፣ ዜጋታት መሰሎምን ሓርነቶምን ክጓናጸፉ ኣብ ዝኾነ ይኹን ግዜ ከም ዘይፍቀድ ድሮ ተገንዚብና ኣለና። ብርግጽ መስርሕ ህንጸት ዴሞክራሲ ዕማም ሓደ ረፍዲ ዘይምዃኑ ኣየከራኽርን እዩ። ንኤርትራ ከም ሃገር ኣብ ጎደና ህንጸት ዴሞክራሲ ዘሰጉማ ሰላማዊ መገዲ መታን ክናደ፣ ወለዶ እዚ ዘመንዚ ንፖለቲካዊ ምዕባለታት ኤርትራን ዞባናን ብንቕሓት ክከታተሎ ሓላፍነት ክስከም ግድነት እዩ። ዝኸበርኩም ሰማዕትና፣ ኣብ ዝሓለፈ መደብና ምስ ተጣባቒ ሰብኣዊ መሰላት ዝኾነ ኣቶ ስሌማን ኣደም ሑሴን ኣብ ጉዳይ ሰላማዊ ሰልፊ ጀነቭን ሓፈሻዊ ኩነታት ሃገርናን ብዝምልከት ዝገበርናዮ ቀዳማይ ክፋል ቃለ መሕትት ኣቕሪብናልኩም ምንባርና ዝዝከር እዩ። ሎሚ ኸኣ ካልኣይን ናይ መወዳእታን ክፋሉ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ኣብዚ ዝሓለፈ ዝነበረ ባይቶ ሰብኣዊ መሰላት፣ ገለገለ ሃገራት እውን መንግስቲ ኤርትራ የመሓይሽ ኣሎ፣ ሃገራዊ ኣገልግሎት ናብ 18 ኣዋርሕ ክመልሶ እዩ፣ ኣብ ጥዕና ይኹን ኣብ ናይ ደቂ ኣንስትዮ ናይ ምኽንሻብ ናይ ህፃናት ዝተወሰነ ምዕባለ የርኢ ኣሎ፣ ስለዚ ክንድግፎ ኣለና ገለ ዝብላ ሃገራት ከም በዓል ቻይና ነይረን። ንሱ ድዩ እቲ መሰረታዊ ነገርስ እንታይ እዩ? ፕረዚደንት ናይቲ ካውንስል ይዝክራኒ፣ ኣብቲ ኣኼባ ገለገለ ሃገራት ኣይዝክረኒ ዓይነት ኣምባሳደር ናይቲ ሃገር ምዃኑ ብዙሓት ይብሉ። እንታይ ትፅቢት ኣለካ ማለት እንታይ ክገብር ትሓትት መንግስቲ ኤርትራ ኢሎም ሓቲቶም ነይሮም። እዚ ፀብፃቡ ኣቕሪቡ ምስ ወደአ እቲ ፕረዚደንት ናይቲ ኮሚሽን። እታ ኣገዳሲ ነገር ዝበላ እንታይ እያ? እቲ ቀዳማይ ነገር እቲ ፖለቲካዊ ድሌት እዩ። ማለት ፀገም ከም ዘለካ ኣሚንካስ ንክፍታሕ ድሌት ምርኣይ እዩ። ንክትፈትሖ ሽዑ እዩ እቲ ማሕበረሰብ ዓለም እውን ክተሓባበረካ ዝኽእል። ምክንያቱ ቴክኒካዊ ፀገማት ክህሉ ይኽእል፣ ናይ ዓቕሚ ጉዳይ ክህሉ ይኽእል፣ ናይ ተመክሮ ክህሉ፣ ብዙሕ ነገራት ክህሉ ይኽእል እዩ። ኤርትራስ ሓዳሽ ሃገር ምዃናስ እቲ ዓለም ይፈልጥ እዩ፣ ንሕና ንፈልጥ ኢና። ኣብ ኩሉ ነገር 100 ካብ 100 ክኸይድ ከም ዘይክእል ይርዳእና ኢና። ንሕና ግደፍ ኣብ ኤርትራ ኣብ ዝኾነ ይኹን ኣብተን ተመክሮ ንነዊሕ ዓመታት ተመክሮ ዘለወን ሃገራት እውን ኩሉ ግዜ ናይ ሰብኣዊ መሰላት ናይ ሕጊ ናይ ምትግባር ፀገማት ኣሎ። ንዑ እንዳተፈትሐ እዩ ዝኸይድ። ስለዚ እቲ እንታይ እዩ ኢሉ እቲ ፖለቲካል ዊል እንድሕር ዘይሃልዩ ኩሉ ካልእ ነገር ትርጉም የብሉን እዩ ዝበለ። እዚኣ ከዓ ሓቂ እያ። ምክንያቱ ድሌት እንተ ዘይሃልይዎ ኩነታቱ ክቕየር ወይስ ኩነታት ናይ ኤርትራ ሕማቕ ከም ዘሎ ብወግዒ እንድሕር ዘይተቐቢልዎ፣ ብመንፈሱ እንተዘይተቐቢልዎ ወላ ሓንቲ ክኣርዮ ዝኽእል ነገር የለን ማለት እዩ። ኣብቲ ዝበልካዮ ክምለስ ግን፣ እተን ሃገራት፣ እተን ጠቐስካየን ሃገራትን ካልኦት ዋላ እተን ዋናታት ናይቲ ሽርሒ እየን ዝበሃላ ሃገራት እውን ነዚ ዝበልካዮ ዘረባ ተዛሪበን እየን ማለት እዩ። ማለት እቲ ኣብ ኤርትራ ዘሎ ገደብ ኣልቦ ዝኾነ ሃገራዊ ኣገልግሎት ኣብ 18 ወርሒ ምምላሱስ ከም ኣወንታዊስ ገሊፆም እዮም። ኣነ ዝክር ኩለን ዋላ እተን ዓበይቲ ሃገራት ናይ ኤውሮጳ ይኹን ኣሜሪካ እውን ዝበልኦ ይመስለኒ። እዚ ደኣ እሞ ፅቡቕ ነገር ክግበር ከሎ ፅቡቕ ነገር ተገይሩ ዝብላ እንተ ደኣ ኮይነን እቲ ሽርሒ ደኣ ኣበይ ኣሎ እዩ ዘምፅእ ይመስለኒ ኣነ። ስለዚ ኣብ ድሕሪት ኢልና እንተ ደኣ ተመሊስና ኦፍ ኮርስ እቲ ዝያዳ ተሃስዩ ዘሎ ኣብ ኤርትራ እቲ መንእሰይ ስለ ዝኾነ፣ ነቲ መንእሰይ ከዓ ብቐጥታ እቲ ጠንቂ ናይቲ ኣትይዎ ዘሎ ኣደራዕ እቲ ብሕጊ ኣልቦነት ዝኸይድ ሃገራዊ ኣገልግሎት እዩ። ስለዚ ሃገራዊ ኣገልግሎት ኣካይዱ እውን ሕጊ ኣልቦነት ኣብ ኤርትራ ፈላሊኻ ክትሪኦ ኣይትኽእልን ኢኻ። ሕጊ ኣልቦነት ኣብ ኤርትራ ሕቶ ባጀትን ሕቶ ኢኮኖምን ሕቶ ቁጠባን ሕቶ ትካላዊ ኣሰራርሓን ሕቶ ተሓታትነትን ሕቶ ፍትሕን ፍርድን እዚ ኩሉ ክትፈላልዮ ኣይትኽእልን ኢኻ። ናይ ኩለን መጥመሪ እንተላይ ናይ ሃገራዊ ኣገልግሎት እንታይ እዩ? እቲ ኣብ ኤርትራ ሰፊኑ ዘሎ ሕጊ ኣልቦነት እዩ። ስለምንታይ እዩ ከምዚ ዝበሃል ዘሎ? ኣብ ኤርትራ ሓደ ሓጋጋ ኣካል እንተዝህሉ በብእዋኑ ነቲ መንግስቲ ኣብዚኣን ኣብዚኣን እንታይ ትገብር ኣለኻ፣ እዚስ ከመይ ዝፍታሕ ኢሉ ሕግታት ዘውፅእ፣ ሕግታት ዘመሓይሽ፣ ፖሊሲታት ዝእምት ሓጋጊ ኣካል ዝፀባፀብ እንተዝህሉ ነይሩ እቲ ሃገራዊ ኣገልግሎት ብኢደ ወነና ናይ ፈፃሚ ኣካል ወይ ናይ ፕረዚደንት ንዕድመ ሙሉእ ክኸውን ኣይክእልን እዩ ነይሩ። እዚ ሓደ እዩ። ካልኣይ ዋላ ንገዛ ርእሱ እቲ ሓጋጋ ኣካል እንተዝህሉ ነይሩ እዚ ነገር እዚ ክትግበር ኣይምተኻእለን ነይሩ። ምክንያቱ ኣብ ዘይሕጋዊ ሽቕለት ወይ ከዓ እዚ ፎርስድ ሌበር ዝብልዎ ነገር ዝኣተወ ነገር እዩ። እቶም መንእሰያት ናይ ኤርትራ ብሽም ሃገራዊ ኣገልግሎት ኣብ ደሞዝ ዘይክፈሉ ሰራሕተኛታት እዮም ተቐይሮም ዘለዉ። እዚ ካብ ኣህጉራዊ ሕጊ ክልኩል እዩ። ነዚ ዝኽልክል ናይ ዓለም ሕግታት ኤርትራ ከዓ ፈሪማትሉ እያ። ስለዚ እቲ ነገር ኩሉ ዜሮ ዜሮ ምስ ሕጊ ዝተሓሓዝ ግን እቲ ፎከስ ኣተኩሮ ዝግበረሉ ዘሎ እዚ ከዓ ልክዕ እዩ። እቲ ሃገራዊ ኣገልግሎት ስለምንታይ 70 ካብ ሚእቲ ናይ ህዝቢ ኤርትራ መንእሰይ እዩ። ስለዚ ኩሉ በዚ ኩነታት እዚ ብቐጥታ ግዳይ ናይዚ ኩነታት እዚ ናይ ቀጥታ ስለ ዝኾነ ዳሕራይ ከዓ እቲ ዓለም ከዓ ናቱ ጉዳይ ከዓ ኣለዎ ይሪኦ እዩ። ምክንያቱ እቲ ዋሕዚ ናይ መንእሰያት ናበይ እዩ ዝመፅእ ዘሎ? ናብዚ ኤሮፓ ገዙ እዩ ዝመፅእ ዘሎ። እቲ ስደት፣ እቲ ሂማን ትራፊኪንግ፣ እቲ ኩሉ፣ እዚ ኩሉ ኣደራዕ እዚ ናትና ሽግር ጥራሕ ዘይኮነስ ንዓለም እውን ዓብዪ ሽግር ኮይንዎ ኣሎ። ስለዚ ምስ ምንታይ እዮም ዝተሓሓዙ? ምስቲ ገደብ ኣልቦ ዝኾነ ሃገራዊ ኣገልግሎት። እቲ ገደብ ኣልቦ ሃገራዊ ኣገልግሎት ካበይ መፅዩ? ካብቲ ሕጋዊ መስርሕ፣ ሕጋውነት ኣብ ኤርትራ ዘይምህላው። ስለዚ ብዙሕ ዝፈላለየ ኣይመስለኒ። ኣብዚ ዝተኻየደ መበል 29 ዋዕላ ባይቶ ሰብኣዊ መሰላት ብፍሉይ ክስተብህለሉ ኣለዎ ወይ ክጥመት ኣለዎ ህዝቢ ኮነ ደለይቲ ፍትሒ ተቓለስቲ ሓይልታት ዋላ እውን ባዕሉ መንግስቲ ኤርትራ ብፍሉይ ክጥምቶ ኣለዎ ትብሎ ነገር እንታይ ኣሎ? ከም ኤርትራዊ ዝስምዓካ ነገር እንታይ እዩ? ኩለን ሃገራት ብሓደ ድምፂ ኣንፃር ሓንቲ ሃገራት ክስለፋ ኣብ ኤርትራ ጥራሕ ኢኻ ትሪኦ። ኣብ ኣንፃር መንግስቲ ኤርትራ ማለት እየ። ኤርትራ ከም ሃገር ዘይኮነ ኣንፃር እቲ መንግስቲ ኤርትራ፣ ሎሚ ኣብ ስልጣን ዘሎ መንግስቲ ኤርትራ መሓዛ ዘይብሉ መንግስቲ ምዃኑ ብርኡይ ነገር እዩ። እዚ ገዛ ርእሱ ዝኾነ እዚ እንተ ዘይተቐይሩ ሓንቲ ሃገር ካብ ዓለም ተነፂላ ክንደይ ክትቅፅል ትኽእል? እቲ ሳዕቤን ናይዚ ዓይነት ኩነታት ከቢድ እዩ። ኣብቲ ቁጠባ ናይቲ ሃገር፣ ኣብቲ ህላወ ናይቲ ሃገር ከቢድ ስለ ዝኾነ እቲ ስግኣት ንሱ እዩ ዝረኣየካ። ምክንያቱ ኩለን ሃገራት ብምሉአን ብሓደ ድምፂ፣ ወላ እተን ቁሩብ ተደናጋፂ ቃላት ተዛሪበን ዝበሃል ሃገራት እውን እንተኾነ ትማሊ ትማሊ ናይ ሓሙስ ዝተገብረ መን ኣሎ ነዚ ጉዳይ ዝተቃወሞ ዘሎ ወይ ድምፂ ዝሓተት ዝተባሃለ እኮ ሰላም ኢሎም ኩላተን። ስለዚ ብዘይ ድምፂ እዩ ዝሓልፍ። ዓሚ እውን እዚ ናይ ኮሚሽን ክምስረት ከሎ ብዘይ ድምፂ እዩ ዝሓልፍ። ስለዚ እቲ ኩነታት ናይ ኤርትራስ ናይ ውሽጢ ኤርትራ ጥራሕ ዘይኮነስ ንሙሉእ ዓለም ዘሻቕልን ንመንግስቲ ኤርትራ ካብ ሙሉእ ዓለም ዝነፀለን ኩነታት ስለ ዝኾነ፣ ሓቁ እዩ እቲ ፕረዚደንት ናይቲ ኮሚሽን፣ ሸለል ክበሃል ኣብ ዘይክእለሉ ደረጃ በፂሑ ስለ ዘሎ ማሕበረሰብ ዓለም ሓላፍነቱ ክሽከም ኣለዎ ክብል ከሎስ፣ ሓቁ እዩ። ብጣዕሚ ሻቒሉኒ። መቸም፣ ከምዚ ዝረኣኻዮ ኣብ ጀኔቫ ቀኒኻ ከለኻ ኣብ ዝሓለፈ ሰሙን ማለት እዩ፣ ኣብቲ ዝነበርናሉ እዋን፣ ኣብ ባይቶ ሰብኣዊ ውድብ ሕቡራት ሃገራት ሓደ ፍሉይ ነገር ተርእዩ ካብ ሓደ ህዝቢ ማለት እዩ። ሰኑይ 22 ደገፍቲ ስርዓት ህግደፍ እዚ ጸብጻብ መርማሪት ኮሚሽን ሓሶት እዩ፣ ጌጋ እዩ፣ ሓቂ ኣይኮነን፣ ጠቐነ እዩ፣ ጸለመ እዩ ክብሉ ተኣኪቦም ኣብኡ። ዓርቢ 26 ሰነ ከኣ ደለይቲ ፍትሒ ጸብጻብ ናይ መርማሪ ኮሚሽን ስቓይ ህዝቢ ኤርትራ ዘቃልሐ እዩ ክብሉ ከኣ ውዕዉዕ ሰላማዊ ሰልፊ ኣካይዶም። ኣብ ሓደ ሃገር፣ ኣብ ሓደ ቦታ፣ ኣብ ሓደ ሰሙን ሓደ ህዝቢ ከምዚ ዓይነት ዝኣመሰለ ክልተ ዝተፈላለየ ድምፂ ወይ ከዓ ፃውዒት ክገብሩ ንማሕበረሰብ ዓለም ምርኣይሲ ብኸመይ ይግምገም? ብኸመይ ምርኣኻዮ? ማለት ኣብ ሓደ ሃገር ሲ፣ ሓደ ህዝቢ ኣብ ዝተፈላለየ እዋን ሓደ ፍሉይ ኩነታት ዝተፈላለየ ኣረዳድኣ ክህልዎ ባህርያዊ እንድዩ። ኣብኡ ይኮነ እቲ ፀገምና። ምክንያቱም ኤርትራውያን እዮም። በቲ ተረዲእዎም ዘሎ፣ ናይ ኤርትራ ሓልዮት ከም ዘለዎም ኣይንጠራጠርን ኢና። በቲ ንሳቶም ንዓቶም ዝተረድኦም ማለት እዩ። ሓደ እቲ ኣድቫንቴጅ ዘለዎ እቲ መንግስቲ ኤርትራ እቲ ስልጣን ብሒቱ ስለ ዘሎ፣ እቲ ዓዲ ዘሎ ናይ መራኸቢ ብዙሓን እውን ብምሉኡ፣ 100 ካብ 100 ተቋፂርዎ ስለ ዘሎ፣ ነቲ ድኽመታቱን ነቲ ፍሽለታቱን ንምሽፋን፣ ዓለም ኣንፃርና ሽርሒ ተካይድ ኣላ። እዚ ሎሚ ተጀመረ ኣይኮነን፣ ካብ 52 ጀሚሩ ዝኸይድ ዘሎ እዚ ደርፊ እዚ ነዊሕ ግዜ ጎስጓስ ስለ ዝግበረሉ፣ ገለ ሰማዕቲ ክህልዎ ኣይክእልን እዩ ክትብል ኣይትኽእልን ኢኻ። ይኹን ደኣ እምበር እቲ ኣገዳስነት ናይ ጀኔቫ ናይ 2015 ኣብቲ ቁፅርታት ኣይኮነን። እቲ ቁፅርታት ኣይኮነን፣ እቲ ዓቢ ነገር ኮይኑ ዝስምዓኒ ንዓይ። እቲ ነጥቢ ተቐይሮ ምዃኑ እዩ። ተርኒንግ ፖይንት ናይቲ ኣብ ጉዕዞ ናይ ቃልሲ ናይ ህዝቢ ኤርትራ፣ ብፍላይ ድሕሪ ናጽነት ንሕጋውነትን ንፍትሕን ኣብ ዝካየድ ቃልሲ ነጥቢ መቐይሮ እያ ክትበሃል ትከኣል። ምክንያቱ እቲ ዝገልጽ ዝጸንሐ ደገፉ ንመንግስትስ፣ ኦኬ፣ እቲ ተቃውሞኡ ብስቱር ዝገልጽ ዝጸንሐ ህዝቢ ስለምንታይ ኣብ ሎሚ ኣብ ቃልዕ ክወፅእ መሪፁ? ስለምንታይ ካብቲ ኣብ ልዕሊኡ ዘሎ፣ ብራዕዲ እዩ ዝመርሕ መንግስቲ ኤርትራ እንዲ ክበሃል ጸኒሑ፣ ራዕዲ ክበሃል ከሎ ንዓኻ ብውልቅኻ ጥራሕ ዘይኮነን ኣብ ውሽጢ ዘለዉ ስድራኻን ንኩሉ ነገራት ዘጠቃልል ስለ ዝኾነ፣ እዚ ክፍታ እዚ ነቶም ኣብ ደገ ዘለዉ ኤርትራውያን፣ ክሳብ ሎሚ ዓብዪ ሽግር ኮይኑ ከም ዝነበረ ኩላትና ንፈልጦ ኢና። ሎሚ ግን እዚ ኩሉ መጋረጃ ናይ ፍርሒ ተቐንጢጡ፣ ናይ ራዕዲ ተቐንጢጡ፣ ህዝቢ ኤርትራ ዓው ኢሉ ብጉዳዩ ክዛረብ፣ ርእይቶ ክገልጽ፣ ዓለም ምርኣዩ፣ ነቲ ቅድሚኦም ብክልተ መዓልቲ ኣምባሳደር ገራህቱ ዝበሎ፣ ንሃልኩም ኣሽሓት ኤርትራውያን መጺኦም ነዚ ጉዳይ እዚ ሓቅነት ከም ዘይብሉ ክነግርኹም ውዒሎም ረኣይዎም ዝበለ ንዕኡ ኣፍሪስዎ እዩ። ምክንያቱ ሰለስተ ዕፅፊ፣ ኣርባዕተ ዕፅፊ ናቱ እንተ ደኣ መጺኦም፣ እቲ ዓለም ክምዝን ይኽእል እዩ። እዚ ሓደ እዩ። ካልኣይ፣ እዚ ነጥበ ተቐይሮ እዚ፣ ኣብዚ ዝበቅዕ ዝብል ነገር ኣይኮነን። ብግቡእ ክጽናዕን ኣናላይዝ ክግበር ዘለዎን ክትንተን ዘለዎን ነገራት እዩ። ምክንያቱ ድሕሪ ሕጂ ዋላ እቲ መንግስቲ ኤርትራ ኣረዳድኡ ክቕየር ኣለዎ ኢለ እየ ዝኣምን። ዋላ ህዝቢ ኤርትራ እውን ናብ ነፍሲ ተኣማንነቱ ተቐይሩ እዩ በሃላይ እየ ኣነ። ዋላ እቲ ዓለም እውን እንተኾነ ብዛዕባ ጉዳይ ኤርትራ ክዛረብ ከሎ ከምቲ ናይ ትማልስ ኣይከውንን እዩ። ስለዚ እቲ 26 ሓደ ሓንቲ ተርኒንግ ፖይንት እያ። ድሕሪ ሕጂ እቲ ኩነታት ከም ፍፂሙ ክኸውን ኣይክእልን። ስለዚ ብኩሉ መንገዳ ተራእናያ እታ ነገር ዓባይ መዓልቲ እያ ነይራ ትበሃል እታ። ሕራይ፣ ሕጂ ሓንቲ ነጥቢ እውን ኣልዒልካ ኣለኻ። እዚ ፍጻሜ እዚ ተርኒንግ ፖይንት ምዃኑ ሓደ ነጥበ መቐይሮ እዩ ኣብቲ ደላይ ፍትሒ ኤርትራዊ ተቃዋሚ ኢልካ ኣለኻ እሞኒ እቲ ዝነበረ ውዕዉዕ ሰላማዊ ሰልፊ ናይ ዜጋታት ብኸመይ መንገዲ እዩ ናብ ሓደ ሓያል ድርዒ ኮይኑ ምልኪ ንምስዓር ክሰርሕ ዝኽእል? እንታይ ምስ ዝገብር እዩ ከድምዕ ዝኽእል? ድሕሪ ሰላማዊ ሰልፊ እዚ ብኸመይ ክተሓዝ ወይ ከዓ ደላይ ፍትሒ ብኸመይ ክሰርሕ ኣለዎ ምበልካ? እንታይ ሓሳብን ርእይቶን ኣለካ? እዚ ሓደ ነገር ዝሪኦ እንተ ኮይኑ ከምቲ ናይ ትማሊ ኣብ ግዜ ቃልሲ እኮ እዩ። ሕጂ ከም ህዝቢ መጠን ዝተፈላለየ ስምዒት፣ ዝተፈላለየ ኣረኣእያ፣ ዝተፈላለየ ኣረዳድኣ ክህልወና ባህርያዊ እዩ። ኣብ ግዜ ብረታዊ ግን ሓንቲ ቃል ንኩላና ክትጠምረና ነይራ። ወላ ኣብ ዝተፈላለዩ ውድባት ንሃሉ፣ ኣብ ዝተፈላለዩ ማሕበራት ንሃሉ፣ እንተሓቢሩ ከዓ ተኣምር ክሰርሕ ይኽእል እዩ። ቅድሚ ሕጂ ሰሪሑ እዩ። ሎሚ ከዓ ኣብ ድላዩ ደሓን ይፈላለ። ገሊኡ በቲ ይርኣዮ ነቲ ስርዓት፣ ገሊኡ በቲ ይርኣዮ፣ ዝተፈላለየ ስምዒት ይሃልዎ፣ ዝተፈላለየ ውደባ ይሃልዎ፣ ዝተፈላለየ ኣብታ ናይ ሎሚ ኣጀንዳ ግን ክሓብር ከም ዝኽእል፣ እንተሓቢሩ ከዓ መልክዑ ክቕይር ከም ዝኽእል፣ ኩነታቱ ክቕይር ከም ዝኽእል ደበሰረት መዓልቲ ስለ ዝኾነት ናይ ሎሚ ጉዳይ እንታይ እዩ? ኣብ ኤርትራ ሕጊ ይንገስ፣ ኣብ ኤርትራ ፍትሒ ይንገስ። እዚኣ ንኩሉ ኤርትራዊ ትሕብር ስለ ዝኾነት ነዚኣ ከም መበገሲ ወሲዱ ነቲ ካልእ ፍልልያት ኣወንዚፉ፣ ምክንያቱ ፍልልያት ክጠፍእ ኣይክእልን እዩ ካብ ሓደ ሕብረተሰብ። ፍልልያት ክጠፍእ ተዝኽእል ነይሩ ዴሞክራሲን ናይ ኣብዝሓ ሰልፊ ስርዓትን ኣይመድለየን ነይሩ። እዚ እቲ ዴሞክራሲያዊ መስርሕን እቲ ምዕባለን ባዕሉ ዝኣልዮ ነገራት እዩ። እቲ ፖለቲካዊ ይኹን ካልእ ፍልልያት ኣብቲ ከም ሰብና ከም ዓለምና ዘለና ማለት እዩ። ኣብዛ ናይ ሎሚ ንኩላትና እዛ መርከብ እዚኣ ከይትጥሕል ኣብ ምንታይ ከነድህብ ኣለና ዝብል ሕቶ ግን ኣብ ኤርትራ ሕጊ ይንገስ ስለ ዝኾነት እዚኣ ንኩሉ ኤርትራዊ ትሕብር እያ። እቶም መራሕቲ ከዓ ነዚ ጉዳይ ዝሪኦም ናይቲ ፍልልያት ኣወንዚፎም ኣብዚ ናይ ሎሚ ኣጀንዳ እንተ ደኣ ኣተኪሮም ህዝቢ ክለዓል ከም ዝኽእል፣ ህዝቢ እንተተላዒሉ ከዓ ኩነታት ናይ ምቕያሩ ጉዳይ ናይ ሓፂር ግዜ ጉዳይ ምዃኑ ምልክት ስለ ዝኾነ ነዛ ጉዳይ እዚኣ ብዕቱብ ክነስተውዕለላን ኣናላይዝ ክንገብራን to rise to our responsibility ከም ዝበሃል ማለት ብደረጃ እቲ መድረኽን ብድሆን ዝጠልቦ ሓላፍነትና ክንወፆ ክንበቅዕ እዚ ናይ 26 ናይ ዓርቢ መዓልቲ ናይ ጀኔቫ ጉዳይ ዓውዲ ሓቲትና ኣሎ እሞ እዚ እቲ ብድሆ ቅድሚ እቲ ኩሉ እቲ ኤርትራዊ ብፍላይ ከዓ ኣብቲ ናይ ቅድመ ግንባር ዘለዉ ሰባት ናይ ቃልሲ ቅድመ ግንባር ዘለዉ ሰባት ማለት እዩ። ኦኬ። ሕራይ፣ ሕጂ ኣብዚ ዝሓለፈ ሳምንታት ብምሉኡ ዳርጋ ሓደ ዓብዪ ታሪኻዊ ፍጻሜ እዩ ኮይኑ ጸኒሑ ኣብ ፖለቲካ ናይ ኤርትራ። ግን ስርዓት ህግደፍ ከም ሎሚ ገይሩ ብዓለማዊ ጸቕጢ ተሰናቢዱ ኣይፈልጥን ይመስለኒ ክሪኦ ከለኹ። ምክንያቱ ሕጂ ኩሉ ዓቕሚ ዘለዎ ርዳእ ርዳእ ንምድሓን ንዓ ተኣክብ ሆ በል ኣብ ቅድሚ ባይቶ ሰብኣዊ መሰላት ኣእዊ፣ ጠቐነን ጸለመን ይበሎ ነዚ ዝመጽእ ዘሎ ክሲ ተባሂሉ ህዝቢ ብዝተፈላለየ መንገዲ ይጉስጎስ ኣሎ። እንታይ ስለ ዝኾነ እዩ ክሳዕ ክንድዚ ራዕዲ ፈጢሩ ዘሎ ኣብ ስርዓት? እዚ መስርሕ እዚ ሲ ናበይ ስለ ዝኸይድ እዩ ወይ እንታይ ክመርሕ ስለ ዝኽእል እዩ? እቲ ክሳብ ሎሚ እንታይ ዝበሃል ዝነበረ እዞም ዓንተወይ ክንዛረብ ከለና ብዛዕባ ነጥቢ መቐይሮ ዘይጠቐስና ነገር እንታይ እዩ? እዚ ሰላማዊ ሰልፊ ብቐንዱ ኩሉ ሰብ እኳ ተሳተፈ እንተኾነ ብቐንዱ መንእሰያት ዝሰርሕዎን ዝመርሕዎን ዘካየድዎን ሰልፊ እዩ ነይሩ። መንእሰያት ከዓ 70 ካብ ሚእቲ ናይ ህዝቢ ኤርትራ ምዃኖም ኩሉ ጸብጻባት ይነግር እዩ። ሕጂ እቲ መንእሰይ ከዓ መን እዩ? እቲ መንእሰይ እቲ ግዳይ ዝያዳ ግዳይ ናይዚ ኣብ ኤርትራ ሰፊኑ ዘሎ ኩነታት ካብዚ ኣብ ኤርትራ ሰፊኑ ኩላትና እኳ ተጎዲና እንተኾንና ማዕረቲ 15 ዓመት ብዘይ ደሞዝ ኣብ ኣገልግሎት ዝተጸሚዱ ዝነበረ መንእሰይ ኣይኮነን። ሕጂ እቲ 70 ካብ ሚእቲ በዓል ጉዳይ፣ እቲ ቀንዲ በዓል ጉዳይ ጉዳዩ ሒዙ ይብገስ ኣሎ ማለት እዩ። እዚ ሓደ እዩ። ኖ፣ እዚኣቶም ሲ ናብርኦም ክዕርዮም እንዳ እምበር ዋላ ኣብ ደገ መፂኦም ደገፍትና እዮም ዝበሃል ዝነበረ ዘረባ ተሰይሩ ትማሊ። ምክንያቱ እዞም ሰባት እዚኣቶም ባሕሪ ሰጊሮም፣ ክንደይ ሰሓራ ሰጊሮም፣ ክንደይ ነገራት ኣብ ርእሲኦም ከጋጥም ዝፀንሐ ትማሊ ትማሊ ኣብ ድፋዕ ዝነበሩ መንእሰያት እዮም። ትማሊ ትማሊ ድሕርቲ ሃገራዊ ሓላፍነቶም ተሸኪሞም እቲ ሃገራዊ ኣገልግሎት ምስ ተናውሐ ንነዊሕ ግዜ ክሰርሑ ፀኒሖም ዘይፅወር ምስ ኮነ ተቃውሞኦም ብእግሮም ዝገለፁ መንእሰያት እዮም። ነቲ ዝገለፅዎ መንእሰያት እቲ ተቃውሞ እዚ ኣብ ቃልዕ ወፂኡ ነቲ መንግስቲ ክብሎ ዝፀንሐ ዘረባ ስለ ዘፍረሶ ክሰግእ ይግብኦ እምበር። ምክንያቱ መንእሰይ እንተ ደኣ ጉዳይ ጉዳይ ኢሉ እንተ ደኣ ሒዙ ክንደይ ከይጸንዕ እሞ እቲ ኩነታት። ኣራይ፣ ዳርጋ ኣብ ምጥቕላል ገጽና ኢና። ብዛዕባ እዚ ሰላማዊ ሰልፍን ብዛዕባ እዚ ሕጂ ባይቶ ሰብኣዊ መሰላት ኣሕሊፍዎ ዘሎ ሪዞሉሽን፣ እቲ ሪዞሉሽን ብጽማዕ ኣረዳእኒ እንተዝብለካስ ከመይ ጌርካ መረዳእካኒ? እንታይ እያ ትብል እዛ መወዳእታ፣ ምስ ምናሕ ዕድመ ናይቲ መርማሪት ኮሚሽን ኮነ ፍልይቲ ልእኽቲ ተጠቓሊሉ ቀሪቡ ዘሎ ነጥብታት እንታይ እዩ? እንታይ ምበልካ? ሓደ፣ እዚ ኮሚሽን እዚ ነቲ ኩለንተናዊ ግህሰት ናይ ሰብኣዊ መሰላት ብዝሓሸ ክግምግሞ፣ ብፍላይ ከዓ ነቲ ክራይምስ ኣገንስት ሁማኒቲ ዝበሃል ዝግባእ ምርመራ ክካየደሉን ብዛዕባኡ ጸብጻብ ከመሓላልፍን መዝነት ሂብዎ ኣሎ ነቲ ኮሚሽን። ካልኣይ፣ ብዛዕባ ጉዳይ ናይቲ ኣካውንታብሊቲ፣ ማለት እቲ መንግስቲ ኤርትራ ነዚ ዝገብሮ ዘሎ ግህሰት ሰብኣዊ መሰላትን ነቲ ዝግብኦ ዘለዎ ሓላፍነት ናይ ኩነታቱ ናይ ምዕራይ ዘለዎ ሓላፍነትን ብዛዕባኡ ሓደ ናይ ሜካኒዝም ናይ ኣካውንታብሊቲ ወይ ከዓ ናይ ተሓታትነት ክከታተል ሓድሽ ስልጣን ሂብዎ ኣሎ። ምክንያቱ እቲ ብፍላይ እቲ ናይ ጉዳይ ናይ ክራይምስ ኣገንስት ሁማኒቲ ኣብቲ ናይ ቅድም ማንዴቱ ስለ ዘይነበረ ሽፍፍ ኢሉ ጥራሕ ሓሊፍዎ እምበር ዓሚቕ መጽናዕቲ ብዛዕባኡ ኣየቕረበን። ኣብዚ መጺኡ ዘሎ ተሪፉ ዘሎ ዓመት ግን ብዛዕባ እዛ ጉዳይ እዚኣ ፍሉይ ኣተኩሮ ክገብር ምዃኑ እዩ እቲ ትጽቢት ዘሎ። ሓደ ነገር ክብሎ ዝደሊ ግን እቲ ክራይምስ ኣገንስት ሁማኒቲ ብኣህጉራዊ ሕጊ ዓቢ ገበን ናይ ሓንቲ ሃገር ውሽጣዊ ጉዳይ ኣይኮነን። ስለዚ እንተ ተረጋጊጹ እቲ ናቱ ሳዕቤን ከቢድ ስለ ዝኾነ እቲ ዓለም ኣቃልቦ ገይሩሉ ብዝያዳ ምርመራ ክገብረሉ ግን ይሓትት። ምክንያቱ ዓቢ ክሲ እዩ፣ ብቐሊል ዝረአ ክሲ ኣይኮነን። እንተ ደኣ ህላዊኡ ተረጋጊጹ ግን ብሃገራዊ ሕግታትን ብኣህጉራዊ ፍርድን ጥራሕ ዝረአ ጉዳይ ኣይኮነን። ጉዳይ ናይ ብኣህጉራዊ ደረጃ ቤት ፍርዲ ዝቆመሉ ገበን እዩ። ኣባላት ሕቡራት ሃገራት ድማ ፍሉይ ሓላፍነት ኣለወን። ግን ብቐሊሉ እዚ ዝስንዘር ክሲ ስለ ዘይኮነ ደቂቕ መጽናዕቲ፣ ዓሚቕ መጽናዕቲ ንክገብር እዩ ትጽቢት ዘሎ። ሕራይ፣ ኣብ ዝሓለፈ ከም ዝረኣናዮ እዚ ኮሚሽን እዚ ኣብ ዓዲ ኣትዩ መጽናዕቲ ክገብር ሓቲቱ ኣይተፈቕደሉን። ስለዚ ካብ ኣብ ግዳም ዝነብሩ ኤርትራውያን ዜጋታት እቲ ምስክርነት ክእክቦ ተገዲዱ። ኣብቲ ዝቐረበ ጸብጻብ እውን ካብ 550 ዝኣኽሉ ግዳያትን ብቐጥታ ብቃለ መሕትት፣ ኣስታት 160 ዝኾኑ ከዓ ብጽሑፍ ዝቐረበ ጭብጥታት ሒዙ እዩ ነዚ ገምጋም ዝበጽሕዎ። ሕጂ ከዓኒ ዝሓሸን ዝዓመቖን መጽናዕቲ ኣካይዱ ነቲ ዝበሃል ዘሎ ክራይም ኣገንስት ሁማኒቲ መጽናዕቲ ክገብር ተመዚዙ ኣሎ። ግን መንግስቲ ኤርትራ ኣብዚ ጉዳይ እዚ እንተዘየፍቀደሉ እንታይ ኣማራጺታት ኣለዎ እዚ ኮሚሽን እዚ? በቲ ሓደ መዳይ ስርዓት 500 ዝኣኽሉ መንነቶም እውን ዘይፍለጥ፣ ኣሽማቶም ዘይግለጽ እናበለ ነቲ ጸብጻብ ከናእሶ ፍትን እሞ ኣብዚ ጉዳይ እዚ እንታይ ርእይቶን መልእኽትን ኣለካ ንኹሉ? ኣስማቶም ዘይፍለጥ ወይ ኣብ ደገ ዘለዉ ገለ ዝበሃል ዘረባ እቲ መልሱ ቀሊል እዩ። ምክንያቱ እቲ በሪ ምኽፋት ነይሩ እቲ ፈውሱ። ማዕጾ ከፊትካ ንዑ ኩነታትና እዚ እዩ፣ ንሕና ብነብስና ንተኣማሚና ኣብ ዓድና ግህሰት ሰብኣዊ መሰላት የለን እንተ ተባሂሉ ማዕጾ ምኽፋት ጥራሕ ነይሩ እቲ ፈውሱ። ግን በዝን ክትዓጽዎ በዝን ከምዛ ናይ ጭጉራፍ ነገር እንድዩ፣ ሃሪማ ትእዎ ነገር በዚ እንዳዓጸኻ መንገዲ በዚ ካብ ደገ ጥራሕ ኢኹም መጽናዕቲ ጌርኩም ክትብሎም ኣይትኽእልን ኢኻ። እዞም ሰባት እዚኣቶም ሓደ ኣህጉራዊ ትካል እዮም። ውድብ ሕቡራት ሃገራት እዩ መዚዝዎም። እዚ ፖለቲካዊ ኣጀንዳ ኣለዎም ገለገለ ዝበሃል ብዙሕ እንተዘይቅልብናሉ ይሓይሽ። ምክንያቱ ሃገራት ፖለቲካዊ ኣጀንዳ ክህልዋ ይኽእል እዩ። እዚ ባህርያዊ ነገር እዩ። ትካል ከም ትካል ግን ፍሉይ ፖለቲካዊ ኣጀንዳ ኣብ ኤርትራ ኣለዎ ክትብል ብጣዕሚ ኣሸጋሪ ነገር እዩ። ምክንያቱ እንተዘይኮይኑ፣ ከምኡ እንተኮይኑ ደኣ ስለምንታይ ደኣ ኤርትራ ኣባልነታ ዘይትስሕብ ካብ ሕቡራት ሃገራት? ስለምንታይ ደኣ ንሕና ንተሓባበር ኣለና ትብል? እዚ ነገር እዚ ግን እዞም ሰባት እዚኣቶም ዓቢ ብቕዓት ዘለዎም፣ ፍሉይ ፖለቲካዊ ኣጀንዳ ከም ዘለዎም ዝፍለጥ ነገር የለን። ኣነ ከምኡ ኣለዎም ኢለ ኣይኣምንን እየ። እቲ ብኤርትራ ኣሎ ኢሎም ዘቕረብዎ ነገር ኩሉ ካብ ሓቂ ዘይረሓቕ ነገር ስለ ዝኾነ እዚ ነገር እዚ ንጎኒ እንተገደፍና ይሓይሽ። እንተ እንታይ ክግበር ይከኣል ብድሕሪኡ፣ እሳ ቴክኒካዊ እዩ እቲ ስራሓ። እቲ ስራሓ ትስርሕ እንተተፈቒዱላ እቲ ዘሎ ኩነታት ክተቕርብ እያ። እንተዘይተፈቒዱላ በቲ ዘርከበትሉ ጌራ ነቲ ስራሓ ኣብዚ ናብዘን ከይድና ኣብዚ ናብዘን ኣይከኣልና ኢና ጸብጻባ ክተቕርብ እያ። ብድሕሪኡ ሓላፍነት ናይቲ ሰብኣዊ ጉባኤ ናይ ሰብኣዊ መሰላትን ውድብ ሕቡራት ሃገራት በጠቓላሉን እዩ። ከም መጠን ናይቲ ዝቐርብ ጸብጻብ እንታይ ስጉምትን እንታይ ሜካኒዝምን ክኽተል ኣለዎ፣ እንደገና እቲ ጉባኤ ክዛተየሉ እዩ፣ እንደገና ዓለም ክዛተየሉ እዩ። ስለዚ እዚ ክንፈልጦ ንኽእል ኢና። ንዓና ዘገድሰና ግን እዚ መስርሕ እዚ ከምዚ ኢሉ እንዳኸደ ከሎ እቲ ኣብ ኣብ ኣቀላልሳ ናይ ኤርትራውያን ተኣታትዩ ዘሎ ለውጢ እዩ። እቲ ዓንተወይ ነጥበ መቐይሮ ዝበልናዮ እዩ። እቲ ድሕሪ ሕጂ ንድሕሪት ክምለስ ኣይክእልን እዩ ንብሎ ዘለና ማዕበል እዚ፣ እዚ ጥራሕ እቲ ነቲ ቃልሲ ከውሕዝ ዝኽእል። እዚ ነገር እዚ ብጥሙር ብስጡም ኣገባብ ብራእይ ተመሪሑ ንዕኡ ዝበቕዖ መሪሕነትን ፖለቲካዊ ትሕዝቶ ዘለዎ መሪሕነትን ራእይን ስትራተጂን ናይ ለውጥን ዘለዎ መሪሕነት እንተ ደኣ ክንፈጥር ክኢልና ከም ኤርትራውያን፣ እዚ ሞመንተም እዚ ጥራሕ እዩ ነቲ ኩነታትና ክቕይሮ ዝኽእል፣ ነቲ ቃልስና ነቲ ዓወትና ከውሕሶ ዝኽእል። እዚ ናይ ካልእ ናይ ኣህጉራዊ መስርሕ ካልኣዊ ደኣ እምበር መተካእታ ናይቲ ኤርትራዊ ባዕሉ ክረጋገጾ ዝግብኦ ለውጢ፣ ክውንኖን ከውሕሶን ዝግብኦ ለውጢ ስለ ዘይኮነ፣ ካብ ደረጅኡ ንላዕሊ እንተዘይሃብናዮ ይሓይሽ። ንሱ ከም መሳርሒ ጥራሕ ኢና ክንጥቀመሉ፣ ግን እቲ ተፈጢሩ ዘሎ ሞመንተም ግን ንሱ እዩ ነቲ ዓወትና ከውሕሶ ዝኽእል እሞ፣ ጽቡቕ ደረጃ ተበጺሑ ኣሎ። ግን ከኣ እቲ እንደልዮ በጺሕና ዝብል ስምዒት ክንፈጥር የብልናን። ኣብ ኣመናቱ ከምኡ ኣይኮነን፣ ሓቂ ኣይኮነን። መንገድና ገና እዩ ዘሎ እቲ ጉዕዞ። ሕጂ ደኣ ተዓጢቕና እምበር እቲ ጉዕዞ ሕጂ እዩ ጀሚሩ ዘሎ። ስለዚ እቲ ኤርትራዊ ነቲ ቃልሲ ወኒኑ ስምረቱ ኣረጋጊጹ፣ ኩነታት ናይ ሃገሩ ባዕሉ ክቕይሮ ክበቅዕ ኣለዎ፣ ይኽእል እዩ ዝብል እምነት ከኣ ኣለኒ። ኦኬ፣ እሞ ሱሌማን ኣደም ሁሴን፣ ስለቲ ዝሃብካኒ ሰፊሕ ሓበሬታ ኣመስግነካ። የቐንየለይ። ዳንየኒ ግዜ፣ ይፍረደኒ ግዜ። ንግዜኸ ግዜ የድልዮ ድዩ? ንግዜኸ ግዜ ይጽበ ድዩ? ፍቕሪ ዝደሊ እምበር ሰንቢዱ፣ ስራሕ ሰይጣውንቲ ነሻዕ ገዲዱ። ሙጾታት ኣኺሉ ድዩ ዝብሎ ዓበይቲ፣ ሰዓታት ኣኺሉ ድዩ ዝብሎ ተረኽቲ፣ ኩሉ መጺኡ እምበር በብሓንቲ፣ ውሉድ ምስ ወላዲ ይውዕል ቤት ፍርዲ። ግዜ፣ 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 ዋይ ግዜ። ብስጋን ታሪኽን ምሟት ክልተ ሞት እዩ። ደቂ ሰባት ነበርቲ ስለ ዘይኮንና፣ ነፍሲ ወከፍና በብዕለትናን ጽሑፍቶናን ካብዛ ግዜያዊት ዓለም ስምናን ታሪኽናን ንድሕሪት ሓዲግና ብሞት ክንፍለ ኢና። እቲ ግዜያዊ ስጋና ኣብ ሓመድ ክበልን ክምሽምሽን፣ ስምና ግን ብተግባርና ተሰንዩ ንዘለኣለም ክነብር እዩ። ተራፊ ተግባርና ኸኣ ነቶም ዝፈረናዮም ደቅናን ተካእትናን ወይ ከሕፍሮም ወይ ከኹርዖም እዩ። ነፍሲ ወከፍና እዞም ብህይወት እንነብር ዘለና ሰባት ብጽቡቕ ተግባር ወለድናን ኣበዋትናን ሓበን ክስምዓና እንከሎ፣ ዋላ እኳ ሕማቕ ተግባር መወቲ ዓጽመ ስጋና ክምልከተና ዘይግብኦ እንተኾነ፣ ብሕልና ግን ወትሩ ስኽፍክፍ ዘይብለና ኣይኮነን። ስለዚ ኣብታ ሓላፊት ህይወትና ዘይሓልፍ ስም ከነትርፍ፣ ህዝብን ሕብረተሰብን ዘሐጉስ ቅዱስ ተግባር ክንገብር ክንሕልን ይግባእ። እዚ ዛዕባ እዚ ዘልዕለሉ ዘለኹ ምኽንያት፣ ኣብዚ እዋን እዚ ኣብ ሃገርና ኤርትራ ኣብ ስልጣንን ሓላፍነትን ዘለዉ ዜጋታትና ነታ ዘይትነብር ስግኦም ከሐጉሱ ክብሉ መሳርሒ ምልኪ ብምዃን ሕልናኦም እናተዋግኦም ኣረሜናዊ ግፍዕታት ይፍጽሙ ስለ ዘለዉ ነብሶም ንኽምርምሩ ንምዝኽኻር እየ። ግን ስለምንታይ እዩ ወዲ ሰብ ኣብዛ ዓለም ነባሪ ዘይክነሱ ክሳዕ ብርኩን ዓይኑን ዝጠልሞ ብስስዕተ ስጋ ንሓላፊት ስጋኡ ከሐጉስ ሃነፍነፍ ዝብል? ዝበኣስ፣ ዝራጋሕ፣ ዝዋጋእ፣ ዝጸላእ፣ ነገር ዝጽሕትር፣ ዘንጸርጽር፣ ኩሉ ዕግርግር ዝፈጥር? ስለምንታይ እዩ ጸጽቡቕን ሰናይን ዘይገብር? ኣብ 1994 ኣብ ስዑዲ ዓረብ ዝነብሩ ኣቦይ ቀሺ፣ ሕጂ ስሞም ብልክዕ ዘይዝክሮም፣ ናብ ድምጺ ሓፋሽ ኤርትራ ሓንቲ ደብዳቤ ልኢኾም ነይሮም። እታ ደብዳቤ ብድሙቕ ቀለም ዝተጻሕፈ ኮይና፣ ረሳዕቲ ንኹን ዝብል ኣርእስቲ ነበራ። እቲ ቅርጺ ፊደላት ገፊሕ፣ ቁመቱ ክልተ ጫፋት መስመር ዝትንክፍ ነዊሕ፣ እቲ ጽባቐ ጽሕፈት ግራፊዮሎጂ ኸኣ ሕንክስክስ ዝበለ ጸፊሕ ኮይኑ፣ እቲ ትሕዝቶን መልእኽትን ግን ናይ ሓደ ሕፉር ካህን ምንባሩ እዝክር። እታ ጽሕፍቲ ጀሚራ ክሳብ ትውድእ ዝተፈላለየ ሕሉፍ ፍጻሜታት እናጠቐሰት፣ ረሳዕቲ ንኹን፣ ስለምንታይ ኢና ንርስዕ? እያ ትብል ነይራ። ገለ ካብቲ ሽዑ ዝዝክሮ ዝርዝራት ከኣ፣ ረሲዕናዮ ዲና ናይ ዑና በስጊደራ ህልቂት? ኣይንረስዕ እባ። ስለምንታይ ኢና ንርስዕ? ረሲዕናዮ ዲና ናይ ዓይለት ናይ ጎምሆት ጥፍኣት? ኣይንረስዕ እባ። ስለምንታይ ኢና ንርስዕ? ረሲዕናዮ ዲና ናይ ገደም ናይ ሽዕብ ምጾታት? ኣይንረስዕ እባ። ስለምንታይ ኢና ንርስዕ? ረሲዕናዮ ዲና ናይ ወክድባ በለዛ ጥፍኣት? ኣይንረስዕ እባ። ስለምንታይ ኢና ንርስዕ? ረሲዕናዮ ዲና ናይ ኣስመራ መሕነቕትን ሞትን መንእሰያት? ኣይንረስዕ እባ። ስለምንታይ ኢና ንርስዕ? ረሲዕናዮ ዲና ናይ ኣዴታት ናይ ኣሓት ንብዓት? ኣይንረስዕ። ስለምንታይ ኢና ንርስዕ? ኣይንረስዕ እባ። ስለምንታይ ከ ንርስዕ? እናበለት እታ ደብዳቤ ነቲ ስሙይ ዝኾነ ግፍዕታት እናጠቐሰት ክልተ ገጽ ምሉእ ኣይንረስዕ ዝብል ቃላት መሊኣ ነበረት። መንቀሊ ምኽንያት ጽሑፎም እንታይ ከም ዝኾነን ኣብ መወዳእታ እንታይ መልእኽቲ ከሕልፉን ከም ዝደለዩን ግን ኣይሓበሩን። ይዝከረኒ ኸኣ እቶም ናይ ሽዑ መሳርሕቲ፣ እዞም ካህን እንታይ ክብሉ ስለ ዝደለዩ እዮም ነዛ ደብዳቤ ጽሒፎማ? ብምባል ኣብ ዲቕ ዝበለ ክትዕ ኣቲና ዘዝመሰለና ርእይቶታት ኣቕሪብና። ገሌና ህዝቢ ብምሕደራና የማርርን የንጸርጽርን ስለ ዘሎ፣ ትማሊ ብመግዛእቲ ከቢድ ስቓይ ኣሕሊፍና ኢና እሞ፣ ሕጅስ እዞም ደቅና መገዲ ጠፊእዎም ቁሩብ ድንግርግር እንተበሉስ፣ ክሳዕ ዝመሃሩን ዝምኮሩን ዶ ቁሩብ ንጸመሞም፣ ቁሩብ ግዜ ንሃቦም ማለቶም ዶ ይኸውን? ወይስ እቲ ሽዑ ቅንያት ስንኩላን ማይ ሓባር ዝተሃርሙሉ እዋን ስለ ዝነበረ፣ እቲ ስቅያት ተሕሊፍናስ ንብጾትኩም ብጥይት ክትሃርሙ ኣይተጸበናኩምን፣ ዒብዩ፣ ኣኽፊእኩምና፣ ኣነዊርኩምና ማለቶም ዶ ይኸውን? ወይስ ፈንጠዝያን ዝርገትን መራሕትና ገኒኑ ብምንባሩ፣ ሓደራ እባ ዝሓለፈ ዘኪርኩም ኣደብ ግበሩ፣ ህዝቢ ከይተደበሰን ከይተፈወሰን ዳንኬራ ኣይተብዝሑ ማለቶም ይኸውን ብምባል ካልእ ብዙሕ ምኽንያታት ክንዝርዝር ይዝከረኒ። እታ ኣይንረስዕ ዘርእስታ መእተውን መዕጸውን ዘይነበራ ዘይተዛዘመት ዝመሰለትና ጽሕፍቲ ብዙሕ ኣዛሪባትና። ግን ከኣ ወዲ ሰብ ብባህሪኡ ረሳዒ ስለ ዝኾነ ንዓኣን ንኹሉ ካልእ ምሕጽንታታትን ቀልጢፍና ረሲዕናዮ። ዝሓለፈ ፍጻሜታት ምዝካር ዘድሊ መጻኢኻ ንኸተተዓራሪ ስለ ዝሕግዝ እዩ። ሕሉፍካ ምውካስ ዘድሊ ነቲ ሕሉፍ ዝመሳሰል ጌጋታት ንኸይትደግም ምእንቲ እዩ። ግን እቲ ዓወት ሒዙ ዝኣተወ ሓይሊ ሕሉፉ እናተወከሰ ክጓዓዝ ስለ ዘይከኣለ ካብ መንግስትን ስርዓትን ካብቲ ዝተነብረሉ ትጽቢት ንታሕቲ ኮይኑ ፈሺሉ እዩ። ነቲ ትማል መግዛእቲ ዝፈጸሞ ግፍዕታት ሎሚ እቲ መዋትን ሓላፍን ሓይሊ ፍልይ ብዝበለ ብዝኸፍአ መልክዑ ይፍጽሞን ይደግሞን ኣሎ። ስለዚ እየ ኸኣ ኣብዚ እዋንዚ ንኹሎም እቶም ኣብ ስልጣን ኮይኖም ንምልካዊ ስርዓት ኢሳያስ ዘገልግሉ ዘለዉ ተቓለስቲ ሰውራ ነበር ሓለፍቲ ሕሉፎም ክዝክሩን መጻኢኦም ከዕርዩን ምሕጽንታይ ክልግስ መረጽኩ።